ንማሕበራዊ ኣገልግሎት ብቐረባ ዝውክል ብፍላይ ብሚኒስትሪ ደረጃ ዝቆመ ትካል መሰረት ዘንበረ ራእይ ክህልዎ ባህርያዊ እዩ ብመንጽር እዚ እንክርኤ ሚኒስትሪ ፍትሕኸ ምዚን ኣትዎ ዘለና መድረኽን ብድሆታትን ንዝሓለፉ ዓመታት ኣብ ግምት ብምእታው እቲ ሰረትን ራእን እንታይ ይመስል ራእይ ሚኒስትሪ ፍትሒ ካብቲ መሰረት ናይቲ ክብርታት ማዕቃብ ናይቲ ሕብረተሰብ ይብገስ እዚ መሰረት እዚ ነዊሕ ታሪኻዊ ጉዕዞ ዝነበሮ ሕብረተሰብና ብሓባር እናተጓዕዘ ኣብቲ መስርሕ ዘረጋገጾ ክብርታት ስለ ዝኾነ ዋናዊ ኣብ ምግባሩን ንዕኡ ኣብ ምቁስቋስን ንዕኡ ብዝከላኸል መንገዲ ከዓ ወለዶታት ኣብ ምስግጋር ናብ ወለዶታት ኣብ ምስግጋር ክንዓይ ፀኒሕና ካብዚ ራእይ እዚ ኢና ንብገስ ንሕና ማለት እዩ ራእይ ሚኒስትሪ ፍትሒ ሰብኣዊ ክብረት ኩሉ ዜጋ ዘውሕስ ልዕልና ሕጊ ምስፋን ኮይኑ እዚ ከም ራእይና ሒዝና ንሰርሓሉ ዘለና ሚኒስትሪ ፍትሒ ካብ ዜሮ ባዕልና ዝፈጠርናዮ ራእይ ዘይኮነ ክልተ ዓበይቲ መወከሲታት ዘለዎ ራእይ እዩ بمجمرة تي قدامي موكسي زخننا تي أب حبرة سب إيرترا نوح عمتات نوح زبنات كم نكبرتاتو نأجواب أنا بابرو كم زجلز حتى تحسوا زلوا يتوين حقيقات كموكسون وصلنا خلينا تحسوا نايزهم يتوين حقيقات مسنري من سبعة خبرة حلواز جبر حدا سب تولدو كسب زعرف ملو مسل ذهب تحسوا زلوا يعطوا حقيقاتي سلازي نزي كم بهله توسيدو حبرة سبنا نحد حدو تخبابيرو كنبر زخالو يعطوا حقيقات كم موكسون وصلهم نقدني كلاي موكس نيزرعنا دما نتي سلام فتحن رهوان زلوا هجر مهنات زبل هجراو رأي ناي هجراو رأينا نعو مركز بمقبر لعلنا حقي دماء المسفان كم علامة وسينا نسرحلو كم موكسي وسينا ونسرحلو كم تقالستي كم حزب زنبرن أبنتاتهم متقاسونا قداس يمثل بأبنت كن بقاس ندحر كوين حجي قال حزب إيرتران وعدو مسر سوسانا ناي حزب إيرتران مو حاسين يرو تسلموا مقديس لزي سدته أبقى السيا برتوا قال ستأتيو بغندو قلنا تحطوا إن حدا استلعد حقه وحطوا حدا مفتح المركب ينيرو عب سمانة تستجبر بهزبا قمر تجبر تبقصوتات ناي سيفيلا وحقن جبنا وحقن موج أون حدا كذا أبنت نايزي تي نهزبين عوز مسل نتقال سناتو زنت صبارق زماتهم عبالتها تبقى مزات واحد حقهم كبر سازنا برو زي حدا فتنا ويد ما تبقصوا نزين صبارق مالتين توسخون دحرنات أنا تابست جبر نحقي سرحتون نتي قدامي بحافش أنا من قصة سرحتون أب حقاو مدين حرمتينا ناي أواجات ناي تكالات فتحي موتاينيرو كان مزخونه يكون استفلا لي أواجات وتيلو بيرترا إذن قدام وزوج أواجات كنا نحق أواجات ينيرا نحق زمل كتان تكالات فتحي مقام كتر حدا تسعة حدا تان تكالات فتحي سقومة أواجع كاب كل تسقاب شو منطقة ناي تسعة حدا نبرادما نتم مسارتوان حقتاتنا إيرترا زم حيشة أواجات ينيرا سلازي اتيك عند علامة نايت منقستي أبتي حقن سرعة حقن عمو حسن مخبارن مسرعين كم زنبره حدا أبنت كون يخد زمانتي توسخون ازي كم زلو انكرلو ننوح ونكاسينو خي كده أبتيس عن شو عتنون ما بقلاو حق زخنا منياتو تزنبر حق مساجر حقي نيرو نجزيو سجاب دحرنات ناتسي شو زخنا عب سرحت كسرح زي كن نجزيو سجاب تو ما بقلاو عناز مسل حقي زسرح ما بقلاو حقتنا هنا المسرحون تبغى ساسات وسيري أبتيس عن شو عتن فري كوميتة قيم ونزي مسارتاوي زخون حقتات مالت زم أبكتشان عصبت حمشون زوج أنايم سيفيلا وحقي جبنا وحقي حق سيفيلا وسرعة حق جبنا وسرعة نفرايزخ على تبغوساتات أبتيس عن شو عتن تبغى جيش مالتي زي مستر تحيز كاتب بالدخلة كابزي مسارة رأن بمبقاس منيستر فتحي تلقوا كهلو بارياويو إذا تلقوا تكبراونتو بخميز الرجاجز أبستفلالي مجلس إتات فتحي نتكلاوي أسرار حزة معرينة أبتات كهلو كم زلو ميزقلاز نابنت رحو النت سلوط النت
ርትዓውነት ተሳታፍነት ሕብረተሰብ ዝረጋገጽ ኣገልግሎት ፍትሒ ምፍጣር ምጥቃስ ይከኣል እስከ ብቐዳምነት ነቲ ርሕውነት ዝበሃል ንርአ ከም ሓደ ኣገዳሲ ዕማም ሚኒስትሪ ፍትሒ ኮይኑ ዝቕጽል ሓደ ርሕውነት ናይ ፍትሒ ወይ ድማ ርሕውነት ናይ ስራሕ ከማን ካብቶም ተልእኾታትና እቲ ቀዳማይን ዓብን እዩ ምክንያቱ ሓደ ህዝቢ ሓደ ተገልጋሊ ኣብ ቀረቡ ብዓይነትን ብቐረብን እኹል ዝኾነ ናይ ፍትሓዊን ፍርዳውን ዝኾነ ኣገልግሎት ክረክብ ክኽእል ኣለዎ ሕጂ ብቐረብ ጥራይ ዘይኮነ ብዝቐረብ እዚ ብርሕቀት ጥራይ ዘይኮነ ብዋጋ እውን ዝዕቀን ነገር እዩ ኣብ ኣፍ ደገ ገዛኻ ናይ ዝተገብረልካ ጥራይ ዘይኮነ እቲ ዋጋ ናይቲ ፍርዳዊ መስርሕ ናይቲ ፍትሒ ንምርካብ ተውፅኦ ወፃኢታት እውን ዓቕምኻ ክኸውን ኣለዎ እንተዘይኮይኑ ፍትሒ ናይ ሃብታም ሰብ ንሓደ ገንዘብ ዘለዎ ሰብ ጥራይ ዝምልከት ክኸውን እዩ ብኻልኣይ ደረጃ እውን ኣብ ናይ ፍትሒ ዋንነት እውን ክህልወካ ስለ ዘለዎ ትርሕውነት እስኻ ኣብቲ መስርሕ ናይ ፍትሒ ኣቲኻ ክትሳተፍ እንድሕር ኮንካ ንቋንቋኻ ዘጠቓልል ክኸውን ኣለዎ ንኣብነት ብቐሊል ኣብነት ኣብ ሕጊ ገበናዊ ስርዓት ናና ሓደ ተኸሳሲ ቃሉ ክሕተት እንከሎ ቃል እምነት ወይ ክሕተት ክሕተት እንከሎ ንዕኡ ብዝርድኦ ቋንቋ ክሕተት ከም ዘለዎ ግድን ንነግረከም እዚ በቲ ኣብ ኮማዊ ኣብያተ ፍርዲ ዝተገብረ ተበግሶ ዝያዳ ዝተዋሕሰ ነገር እዩ ኮማዊ ኣብያተ ፍርዲ ኣብ ኣበየ ምምሕዳራት ናይ ሃገር ዘሎ ኣብየን ተዘርጊሐን ብኩል ልዕሊ 200 ገና ዝኾና ኮማዊ ኣብያተ ፍርዲ ኣለዋና ማለት እዩ ሕጂ እዚአን ንኹነት ህዝቢ ብቋንቁ ባህሉ ልምዱን መሲለን ነቲ መስርሕ ፍትሒ ምስቲ ሕጊ እንዳዛመዳ ዝኸዳ ትካላት ክኾና ተባሂለን ተመስረተ እዚ ሕጂ ሓደ ናይቲ ንርሕውነት ንምዕባይ ዝተገብረ ተበግሶ እዩ ርሕውነት እንድሕር መፂን ሕጂ ብቐሊሉ ማለት እዩ ኣብ ዞባታት ክትከይድን ከለኻ ዝያዳ ምስቲ ባህሊ ልምዲ ናይቲ ከባቢ ኢኻ ተመሳሲልካ ትኸይድ ምክንያቱ ኣነ ዝበልክዎ ግድን ይኹን ብናተይ ኣካይዳ ኸይዱ ጥራይ ምባል ኩሉ ግዜ ዘስራሕካ ኣይኮነን ግብራዊ ሰራርሓት እውን ክትክተል ኣለካ እቲ ሕጊ ክሳብ ዘይተጎስየ እቲ ሕጊ ክሳብ ዘይተበለ ነቲ ህዝቢ እውን ክትሰማምዑን ክትለማመዱን ኣለካ ካልኣይ እውን ሕግኻ ነቲ ህዝብኻን ነቲ ልምድኻን ዘይውክል እንድሕር ኮይኑ እውን ፀገም ኣለዎ ብመሰረቱ ስለዚ ነዚ መሲልና ንክንከይድ ሓደ እቲ ኮማዊ ኣብያተ ፍርዲ ሕጂ ናይዚ ተበግሶ እዩ ነቲ ባህልን ልምድን ናይ ሕብረተሰብ ኣብ ግምት እቲኻ ንሕግታት ናይ ኤርትራ ብኸመይ ኣብ ፍርዳዊ መስርሕ ከተዋስኦም ትኽእል ዝብል ዕላማ ሒዙ ተበግሶ ከምዚ ርሕውነት ዝብል ተልእኾ ናይ ሚኒስትሪ ፍትሒ ተታሒዙ ዝኸይድ ዝርትዓውነት ዝበሃል ማለት እዩ ርትዓውነት ኣገልግሎት ፍትሒ ክንብል ከለና ብቐንዱ ምስቲ ብቕዓት እንህቦ ኣገልግሎት ዝተኣሳሰር እዩ ነፍሲ ወከፍ ዜባ ኣገልግሎት ደልዩ ኣብ ትካል ፍትሒ ኣብ ዝቐርበሉ እዋን ብማዕረ ብዘይ ኣፈላላይ መሰሉ ብዝተሓለወ መንገዲ ማዕረ ዕድላት ምፍጣር ወይ ድማ ሓለዋ ብምሃብ ጉዳዩ ንክከታተል ዕድል ዝፈጥር ርሕብ ባይታ ምፍጣር እዩ ዕላማ ማለት እዩ ነዚ ንምግባር ድማ ኣብቲ ሕጊ ዝተደንገገ ነፍሲ ወከፍ ደረጃኡ ብዘይገድስ ተኸሳሲ ኮይኑ ከሳሲ ኮይኑ ክመፅእ ይኽእል ኣብ ጉዳያት ግን ኣብ ቤት ፍርዲ ወይ ኣብ ትካል ፍትሒ ምስ ቀረበ እቲ ዝግብኦ መሰላትን ዕድላትን ብዘይ ገደብ ንኽጥቀም ዘፍቀድ እዩ ማለት እዚ ሓደ ርትዓውነት ንኽረጋገፅ ዝኽየድ ዘሎ እዩ ምስኡ ተኣሳሲሩ ዝኸይድ ድማ እንታይ እዩ ጉዳያት ኣብ ዝተጀመረሉ ግዜ ንኣብነት ሓደ ሰብ ከምቲ ክበሃል ፀንሐ ብወፃኢታት ሕፅረት ይኹን ብካልእ ዝግድቦ ነገራት ካብቲ ክረኽቦ ዝግብኦ ዝነበረ ፍትሒ ንኸይጎድል እዚ ማለት ርትዓውነት ንምርግጋፅ ሓደ ሰብ ንኣብነት ኣብ ገበን ብሓደ ገበን ተኸሲሱሎ ሞ ጠበቓ ብናቱ ወፃኢታት ኣቑሙ ክከላኸል ንገዛእ ርእሱ ምስ ዘይክእል መንግስቲ ብናቱ ወፃኢታት ነዚ ክሳራታት እዚ ብምሽፋን ኣብቲ መስርሕ ፍርዲ ግቡእ ዝኾነ ተሳትፎ ንክህልዎ የረጋግፅ ማለት እዩ ምዝ ካልእ ተኣሳሲሩ ዝኸይድ ብዘይካ እቲ ምምዛዝ ዝበሃል ድማ ሓደ ሰብ ኣብ ቤት ፍርዲ ቀሪቡ እቲ መስርሕ ፍርዲ ክካየድ ከሎ ርዩ እዚ ኣብዚ ትካል ፍትሒ ዘሎ ሰብ ውልቀ ሰብ ኣኽባር ሕጊ ክኸውን ይኽእል ቤት ፖሊስ እዚ ዳኛ ክኸውን ይኽእል እዚ ሰብ እዚ ብዘይ ሻራዊ መንገዲ ናተይ ጉዳይ ክከታተለለ ኣይክእልን እዩ ወይ እውን ኣነ በዚ ዝህቦ ውሳነ ተፀላዊ ክኸውን ይኽእል ኢሉ ኣብ ዝኣምነሉ ግዜ እውን ዝግቡእ ዝኾነ ምልክት ኣቕሪቡ እቲ ዳኛ ወይ እቲ ኣኽባር ሕጊ ዝበሃል ዘሎ ካብቲ ጉዳይ ተኣልዩ ካልእ ዘይሻራዊ ዝኾነ ሰብ መፅዩ ጉዳይ ክከታተለሉ ርትዓዊ ዝኾነ ኣገልግሎት ፍትሒ ንክህቦ ስራሕ ይግበር ኣሎ ማለት እዩ ኣብኡ ከይተበፅሐ እውን እቲ ዳኛ ንባዕሉ እውን እቲ ኣኽባር ሕጊ ንባዕሉ እውን ዘይሻራዊ ዝኾነ ውሳነ ክህብ ኣይክእልን እዩ ዝኩና እዚ ድማ ብምንታይ ክኸውን ይኽእል ብዝተፈጥረ ኣቐዲሙ ዝተፈጥረ ዝምድና ምስቲ ኣገልግሎት ፍትሒ ዝደሉ ሰብ ክኸውን ይኽእል ወይ እውን ኣቐዲሙ ዝነበረ ቅርሕንቲ ካልእ
ድሕረ ባይታ ዘለዎን ነገራት ሃሊሞ ነቲ ዝካየድ ርትዓዊ ኣገልግሎት ፍትሒ ክህቦም ከቕርቦም ኣይክእልኒ ኣብ ዝበሉ ግዜ እቲ ዳኛ ይኹን ኣኽባር ሕጊ ብገዛእ ርእሱ ካብቲ መስርሕ ፍርዲ ተኣልዩ ብኻልእ ሰብ ተተኪኡ ግቡእ ዝኾነ ርትዓዊ መስርሕ ፍርዲ ክወሃብ ከም ስራሕ ተሰሪሑ ይስራሓሉ ኣዝዩ ጽቡቕ ተሳታፍነት ናይ ህዝቢ ይኹን ንቕሓት ዘለዎ ከምኡውን በቶም ሞያውያን እውን ብዝለዓለ ትግባር ዝኸየድ ዘሎ መደብ እዩ ማለት እዩ ካልእ ኣብ ዝርትዓውነት ምስኡ ተኣሳሲሩ ዝኸይድ እንታይ ትካላት ፍትሒ ኣገልግሎት ኣብ ዝህባሉ ግዜ ዝኾነ ጉዳይ ናብአን ስለ ዝመፀ ብሕጊ መዳይ ይውድኣሉ ማለት ዘይኮነ ነቲ ክብርታት ሕብረተሰብ ብዘሳተፈ መልክዑ ጉዳያት ንክፍፀሙ እውን ረሒባታ ዝፈጥራሉ ኩነታት ኣብ ምፍጣር ይስራሓሉ እዚ ማለት እንታይ እዩ ሕብረተሰብ ናይ ኤርትራ ጉዳያቶም ወይ ግርጭታቶም ካብ ብባእሲ ወይ ብሓደ ዘይፅቡቕ ነገራት ካብ ምውዳእ ንላዕሊ ብሰላማዊ መንገዲ ብዕርቂ ዝውዳኣሉ ግዜያት እዩ ዝበዝሕ ስለዚ ጉዳያት ኣብ ቤት ፍርዲ ምስ መፁ ብቐዳምነት ትካላት ፍትሒ ዝገብርኦ ነገር እንታይ እዩ ብዕርቂ በቲ ሕብረተሰብና ዝኮርዓሉ ሕብረተሰብና ዝኮርዓሉ ዝበሃሉ ክብርታት ብሽምግልና ዝውዳኣሉ ባይታ ምፍጣር እዩ እዚ ሃዋህው እዚ ቀዳምነት ይፍጠር ማለት እዩ ነቶም ሰብ ወገናት እዚ ነገር ዝኽጥቀሙሉ ምትብባዕ ይግበር እዚ ምስ ዘይከውን ድማ እቲ መስርሕ ፍርዲ ርትዓዊ ኮይኑ ንድሕሪ ሕጂ ዝመፅእ ዝምድና ናይቶም ተኸራኸርቲ ወገናት ብዘይ ፀሉ መንገዲ ርትዓዊ ዝኾነ ውሳነ ብምሃብ ጉዳያት መዕለቢ ይግበረሉ ማለት እዩ ንተገልጋሊ ቀንድን ምስ ካልኦት ነጥብታት ጎኒ ጎኒ ዝኸይድን ሓደ ካብ ጉዳያት ፍትሒ ስሉጥነት እዩ እዚ ካብ ዝተፈላለየ ሃልክታት ከድሕን ዝኽእል ነጥቢ እውን እዩ ንኣገዳስነቱ ብምግንዛብ ሚኒስትር ፍትሒ ነዚ ጉዳይ ብኸመይ ይርኦ ምስ ተታሓይዙ ዝኸይድ ካልእ ተልእኾ ድማ ስሉጥነት እዩ ሕጂ ስሉጥነት ክንብል ከለና እንታይ እዩ ብዝወሓደ ሃልክን ፀዓትን ጉዳያት ኣብ ዝግብኦም ግዜ ዝግብኦም ውሳነታት ንኽረኽቡ ምግባር እዩ ማለት እዩ ሕጂ ነዚ ንምርግጋፅ ከም ተበግሱ ከም ስራሕ ዝግበር እንታይ እዩ ከም ክግለጽ ዝፀንሐ ዝርጋሐ ትካላት ፍትሒ ስጋዕቲ ዝተሓተ ደረጃ ምኻድ ማለት እዩ ኣብ ኤርትራ ጽቡቕ ብዝበሃል ደረጃ ትካላት ፍትሒ ካብ ከማዊ ቤት ፍርዲ ፖሊስ ቤት ጽሕፈት ኣኽባር ሕጊ ዞባዊ ቤት ፍርዲ ላዕለዋይ ቤት ፍርዲ ብዝበሃል ዝርግሐስ ካብ ታሕተ ናይ ዓዲ ኣቃውማ ጀሚሩ እዘን ትካላት ፍትሒ ኣብ ጥቕኡ ከም ዝኾና ንህዝቢ ሕብረተሰብ ብቐረባ መፂኡ ክጥቀመሉ ከም ዝኽእል ዝተገብረ ስራሓት ኣሎ ከማዊ ቤት ፍርዲ ዘይብላ ዓዲ ዳርጋ ኣብ ዘይብሉ ኩነታት እዩ ዘሎ ከምኡውን ብንኡስ ዞባ ይኹን ዞባ ደረጃ እዘን ካልኦት ትካላት ፍትሒ ፖሊስ ይኹን ናይ ዞባ ቤት ፍርድታት ዘለዋሉ ደረጃ ኣሎ እዚ ተበፃሕነት እዚ እንታይ እዩ ዘረጋግፅ እንተኢልና ህዝቢ ብቐረቡ ኣብ ትካላት ፍትሒ ኸይዱ ጉዳዩ ብስሉጥነት ንኽከታተል ክሕግዝ ተባሂሉ ዝተገብረ እዩ ስጋ ሕጂ ምስ ብዙሕ ብድሆታቱ ጽቡቕ ዝኾነ ዝርግሐ ኣለዎ ክበሃል ይከኣል ምስ ዝተኣሳሲሩ ዝኸይድ ንስሉጥነት ኣገልግሎት ፍትሒ ንምቅልጣፍ ተባሂሉ ዝግበር ነገር እንታይ እዩ እቲ ብቕዓት ዓቕሚ ሰብ ምህላው ማለት እዩ እዚ ካብ ቀረባ እዋን ጀሚሩ ስጋዕ ከማዊ ቤት ፍርዲ ዝኸይድ ዝርግሐ ናይ ምሁራት ሕጊ ከም ዝህሉ ተገይሩሎ እቲ ብቑዕ ዓቕሚ ሰብ ዝበሃል ስጋዕቲ ዝተሓተ ደረጃ ናይ ኣቤት ፍርዲ ወይ ትካላት ፍትሒ ከም ዝምደቡ ብምግባር ወላ እውን ምስ መሻርክቲ ኣካላት ፖሊስ ከም ኣኽበርቲ ሕጊ ዝኣመሰሉ ኣባላት ናይ ሚኒስትሪ ፍትሒ ኣብ ፖሊስ ከይዶም ከም ዝሰርሑ ብምግባር እቲ መስርሕ ፍርዲ ስሉጥ ንኽኸውን ምክንያቱ ዓቕሚ ሰብ ኣብ ታሕተ ደረጃ ናይ ብዝወረደሉ መጠን ስሉጥነትን ፅፈትን ናይ ኣገልግሎት ብኡ መጠን ስለ ዝቀላጠፍ ነዚ ዕላማ ብምግባር ድማ ስጋዕቲ ዝተሓተ ደረጃ ናይ ትካላት ፍትሒ ዝምደቡ ብቑዓት ሞያውን ዓቕሚ ሰብ ኣብ ምምዳብ ይስራሓሎ ማለት እዩ ፍትሒ ብቐንዱ ናይ ሕብረተሰብን ንሕብረተሰብን እዩ ተሳታፍነት ሕብረተሰብ ኣብ ትካላት ፍትሒ ምርግጋፅ እምበኣር መሰረታዊ ነገር እዩ ካብ ዝተሓተየ ክሳብ ዝለዓለ ምስ መሻርክቲ ኣካላት እናተዋሃድካ ምስ እቲ ኸይድዩ ሙሉእነት ክህልዎ ዝኽእል ብኽብርታት ሕብረተሰብ ምስ ዝምእከል ድማ ተኣማንነት ይህልዎም ኣብ ውሽጢ ሕብረተሰብ ብዙሕ ጸጋ ኣሎ እዚ መወከሲ ክኸውን ዝኽእል ጸጋ እዩ ሙያውያን ሕጊ ምስ ካልእ ዝተፈላለየ ሕጋጋት እናዋሃዱ ክጥቀምሉ እንተኽኢሎም ሓደ ዝላ ክኸውን ይኽእል እዩ ኩላና ከም ንፈልጦ ሕብረተሰብ ኤርትራ ሃብታም ባህላውን ታሪኻውን ሰረተ ስርዓት ክብርታት ዝውንን ህዝቢ እዩ እዞም ረቀቕቲ ባህላውያን ውርሻታት ሕብረተሰብና
መሰረቶም ኩላና ከም እንፈልጦ ገለ ካብኦም ንምጥቃስ ፍትሒ ስኒት ምክብባር ልዕልና ሕግን ክጥቀሱ ይኽእሉ ሚኒስትር ፍትሒ ከዓ ካብዚ መሰረት እዚ ብምብጋስ ንኩሉ ዜጋ ዘውሕስ ልዕልና ሕጊ ኣብ ምስፋን ይሕልን ኣብ ሕጊ ብሰናይ ድሌት ናይ ንደፍቲ ኣካላት ጥራይ ዕላማኻ ትሃርም ማለት ኣይኮነን ኣብ ተግባር ንምውዓል ብቕዓት ዘለዎ ቅርፅን ስርዓተ ፍርድን የድሊ ከም ካልኣይ ዓሚቕ ፍልጠትን ተመክሮን ዝዓጠቐ ሰብኣዊ ዓቕምን ካብ ዝኾነ ዓይነት ብከላ ነፃ ዝኾነ ሞያዊ ከም ሳልሳይ ድማ ንህዝብን ሃገርን ብግቡእ ዘገልግል ስርዓተ ምሕደራን ንኽብርታቱን ሕጋጋቱን ከተግብረሉ ዝኽእል ስርዓተ ፖሊስ ምህናፅ ኣገዳሲ ምዃኑ እዮም እዞም ሞያውያን ሕጊ ዘብርሁ ብተወሳኺ እዚኣታቶም ከም ዕላማታት ኮይኖም ነዚ ዕላማ ክውቃዓና ዝኽእል ነቲ ሕጊ ከተግብረልና ዝኽእል ሰብኣዊ ዓቕሚ ምፍጣር እዩ እዚ ማለት ድማ ቅድሚ ሕጂ ኣብ መንእሰያት ዘተኮረ ኩለንትናዊ ብቕዓት ዘለዎ ሰብኣዊ ዓቕሚ ንምፍጣር ዝዓለመ ዕማም ክስራሓሉ ፀኒሑ እዩ እዚ ድማ በብእዋኑ ግምጋመታት እንዳተገብረ ናይ ማእከላይ ይኹን ናይ ሓፂር ይኹን ስልጣነታት እንዳተዋህበ ብዙሓት መንእሰያት ኣመሪቕና ኢና እዚ ማለት በዞም ናይ ኣባላት ናይ ሚኒስትሪና ዝሳለጥ ኣብ መሰልጠኒ ማእከል ሚኒስትሪ ፍትሒ መቐርካ ክሳብ 348 ዝኾኑ መንእሰያት ብሰርቲፊኬት ተመሪቖም ኣለዉ እዚ ድማ ሓደ ካብቲ ዝዓበየ ብድሆ ዝነበረና ናይ ሰብኣዊ ዓቕሚ ኣብ ምፍታሕ ዓብ ተራ ተፃዊቱ እዩ ማለት እዩ ብድሕሪኡ እውን ቀፂሉ ካብ 2010 ዝጅምር ባህል ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ቤት ትምህርቲ ሕጊ ብሓደ ኮይንካ ብምስራሕ ብተመክሮ ይኹን ብክልሳ ሓሳብ ኣብቲ ዓውዲ ሕጊ ንብሎ ብዲግሪ ተማሃሮ ኣመሪቕና ማለት እዩ ኣብዚ ሕጂ ዘለውና ዓቕሚ ሰብ ኣብ ሚኒስትሪ እንተዳሪእንያ ብደረጃ ማስተርስ ማለት ካልኣይ ዲግሪ 5 ዝኾኑ ኣባላት ኣለውና ቀዳማይ ዲግሪ ዘለዎም ድማ 138 ኣባላት ኣለውና ብዲፕሎማ 13 ከምኡውን ብሰርቲፊኬት 126 ኣባላት ኣለውና ካልእ ዓውድታት ተመረቑ ኣባላት እውን ቁፅሪ ናይ ቀዳማይ ዲግሪ 32 ዲፕሎማ 30 ከምኡውን ሰርቲፊኬት 44 ኣለውና ማለት እዩ እዚ ክግለጽ ፀንሐ ቁፅርን ዓይነትን ኣብ ሓደ ትካል ወሳኒ እዩ እዚ ከምዚ ኢሉ እንከሎ ሚኒስትሪ ፍትሒ ክልተ ዓይነት ኣገባብ ምምዕባል ዓቕሚ ሰብ ብምኽታል ኣብዚ ግዜ 56 መንእሰያት ናይ ማስተርስ ትምህርቲ ይከታተሉ ኣለዉ ብድሕሪ እዚ ድማ 50 መንእሰያት ተዳልዮም ከም ዘለዉ ይሕብሩ እዚ ንመሻርክቲ ኣካላት ዘማእከለ እውን እዩ እዚኣቶም ንብሎም ዘለና ናይ መቐርካ ክሳብ 275 ኣባላት ብዲፕሎማ ክመሃሩ ተሰሪዑ ኣሎ 20 ዝኾኑ ኣባላት ድማ ብሕጊ ባሕርን ሕጊ ማሪታይምን ናይ ድሕረ ምረቓ ትምህርቲ ከም ዝመሃሩ ተታሒዙሎ ማለት እዩ ብኻልእ ዓውድታት ዝተማሃሩ ኣባላት ሚኒስትሪ ፍትሒ እውን ኣለውና ንኣብነት እዚ ናይ ቴክኖሎጂ ሓበሬታ ንብሎ ናይ አይቲ ወይ እውን ናይ ፋይናንስ ንሳቶም እውን ኣብዚ ናይ ንብሎ ዘለና ናይ ማስተርስ ስልጠና ኣባላት ኮይኖም ብናይ ርሕቀት ትምህርቲ ከምዚ ናይ ምልእኣኽ ከም ዝመሃሩ ተገይሩሎ ማለት እዩ ካልእ ቀጻሊ ናይ ቴክኖሎጂ ሓበሬታ እዚ ናይ አይቲ ዝበልናዮ ስልጠናታት እውን ይወሃብ እዩ እዚ ንምንታይ ዝዓለመ እዩ እንድሕር ኢልካኒ እቲ ኣባል ናይዚ ሚኒስትሪ ብናውቲ ቴክኖሎጂ ስርሑ ንኸሳልጥ ተባሂሉ ዝተሰርሐ እዩ ማለት እዩ ካልእ ሚኒስትሪ ፍትሒ ዜጋታት ኩሉ ግዜ ብዝርድኦም ቋንቋ ጉዳያቶም ከሳልጡ ኣለዎም ወይ እውን እዚ ንዕኦም ከም መሰል እዩ ዝብል መትከል ሒዙ ኣብ ኣብያተ ፍርድታት ናይ ምትርጓም ናይ ቋንቋ ምትርጓም ኣገልግሎት መደባት ሒዙ ይሰርሓሉ ኣሎ እዚ ናይ ትርጉም ቋንቋ መደባት ድማ ናይ ምልክት ቋንቋ እውን ዘጠቃልል ክኸውን እዩ ማለት እዩ ዝተፈላለዩ ተመክሮታት ኣብ ግምት ብምእታውን ብምኽላስን ሓደ ትካል እናዓበየ ይኸይድ ምስ ግዜ ክትቃንዮን ብቑዓት መንእሰያት ሙያውያን ከተፍርን እንተኽኢልካ ድማ እናፀፈፈን ርትዓውነት እናሓዘን ይኸይድ ኣብ ምኹስኳሱ ምክልኻሉን እዋናውነት ምልባሱን
ዝኣክል ተመክሮ ኣብ ውሽጢ እዞም ዝሓለፉ 30 ዓመታት ፍልጠትን ተመክሮን ክነዋህድል ፀኒሕናን ኣለና እዞም ተዋህሊሎም ዘለዉ ተመክሮታት ምስ እዋናውነት ምስቲ ናቱ ባህሪ ለክጠቕ ዘጠናሕኩ ኣገባብን ብምስናይ ክዓይ ዝኽእል ብሞያ ብስነ ምግባር ካብ ኩሉ ብካላታት ሓራ ምዃንን ኣብ ርትዓውነት ኣብ ርሕውነት ኣብ ስሉጥነት ናይ ዝወሃብ ኣገልግሎታት ክዓይ ሓላፍነት ዝስከም ወለዶ ኣብ ምኹስኳስ ክንሰርሕ ፀኒሕና በቲ ሓደ ሸነኽ በቲ ካልእ ወገን ከዓ ሚኒስትሪ ፍትሒ በይኑ ስለ ዘይዓይ ምስ ኩለን ካልኦት ዝምልከተን ኣካላትን ትካላትን ስለ ዝሰርሕ ነዚ ኣብ ምውሃድን ምዕቃብን ከዓ ክንዓይ ፀኒሕና ኣለና ማለት እዩ ንሕና ኣብዚ ዝሓለፈ 30 ዓመታት ኣብ ምምዕባል ዓቕሚ ሰብ ሰፋሕቲ ዝኾኑ መደባት ይኸካየድ ፀኒሑ ናይ ስልጣናታት እዚ ድማ ነቲ ክግለጽ ዝፀንሐ ብፆተይ ክገልጽዎ ፀንሑ ነቲ ራእይ ንምጭባጥ ወይ ድማ ዓበይቲ ዕላማታት ናይ መንግስቲ ኤርትራ ኣብ ጽላት ፍትሒ ንዘለዎ ንምትግባር ዝዓለመ እዩ ነይሩ እዛ ሕቶ እዚኣ ኣገዳሲት እያ ብፍላይ እዚ ኩሉ ጌርካ ሕብረተሰብ ንትካላት ፍትሒ እምነት ምዘይሕድር እዚ ከም ሓደ ዓብ ፀገም እዩ ዝግለጽ ማለት እዩ ነዚ ንምፍዋስ ድማኒ ልክዕ ኣብ ሕግታትና እውን ሰፊሮም ከም ዘለው ሓደ እምነት ወይ ድማ ኣመኔታ ኣብ ትካላት ፍትሒ ክሕድር ዝኽእል ረቓሒ ኩሉ ኣብ ኣብያተ ፍርዲ ዝህብኦ ውሳኔታት ህዝባዊ ሰነድ ብምዃኑ ዝኾነ ተገልጋሊ ወይ ዜጋ ቀዳሕ ናይ ውሳኔታቱ ናይ ምርካብ መሰል ኣለዎ ማለት እዩ እዚ ድማ ዝያዳ ነቲ ክፉትነትን ርሕውነትን ናይ ትካላት ፍትሒ ዘግህድ እዩ ብኻልኣይ ደረጃ ዝረአ ድማ ብቐጻሊ ብዙሕ ሰብ ከም ዝፈልጦን ዝከታተሎን መጋበያታትና ንህዝቢ ክፉት እዩ ኩሉ ውሳኔታት ወይ መስርሕ ናይ ፍርዲ ኣብ ክፉት መጋባኢ ዝካየድ ብዘይካ ብሕጊ ዝተደንገጉ ፍሉጣትን ድሩታትን ጉዳያት እንተዘይኮይኑ ኩሉ ውሳኔታት ወይ መስርሕ ፍርዲ ኣብ ቁሉዕ መጋባያ ስለ ዝካየድ እዚ ድማ ህዝቢ ብቐጥታ ኣብ መስርሕ ፍርዲ ንኽሳተፍን ዋላ እውን ጉዳይ ዘይብሉ ሰብ እውን ኣብ ኣብያተ ፍርዲ መፂኡ ንኽመሃርን ኣካል ናይ ትፀገም ዘይኮነ ኣካል ናይ ፍትሕ ምዃን እውን ዓብ ተራ ኣለዎ ማለት እዩ እዚ ክንብል ከለና ግን ፀገማት የለን ማለት ኣይኮነን ዝያዳ መጋባያታት ሓደ ዓይነት ስሩዕነት ዘለዎ ውሳኔታት ኣብ ምሃብ እውን ንሕና ብፍሉይ ክንሰርሓሉ ፀኒሕና ማለት እዩ እዚ ድማ ኣብ ሕጊ እውን ዝተፈላለዩ ሕጊ እውን ክትርጎም ስለ ዘለዎ ገለገለ ዓናቕፅ እውን ካብ መጋባያ ናብ መጋባያ ዝተፈላለዩ ትርጉም ስለ ዝወሃቦ ኣብ መጨረሻ እውን ዝንበዕ ውሳኔታት ንኸይወሃብ ተባሂሉ ኩለን መጋባያታት ብፍላይ ኣብ ዝቐረባ እዋናት ዘተኣታተናዮ ኣብ ወርሒ ሓንሳብ ናይ መመልክዕ ዘተ እንዳካየድካ ኣብተን ዘከራኽራ ዓናቕፃት ይኹን ካልእ ሓደ ማዕረ ዝኾነ ተሓሳስባ ኣብ ምህላው ዘተ ወይ መጽናዕታዊ ጽሑፋት ዝቐርበሉ መደብ ስለ ዝፈጠርና እዚ ድማ ኩለን መጋባያታት ኣብ ዝህብኦ ውሳኔታት ስሩዕነትን ቁኑዕነትን ኣብ ምህላው ሓጊዝ እዩ ኣጠቓሊልካ ክረአ ከሎ ድማ እዚ ነዚ ክጥቀት ፀንሐ ኣመኔታን ኣብ ልዕሊ ትካላት ፍትሕን ምኽባር ሕግን ድማ ሕብረተሰብ ክዕዝዝ ክኢሉ ኣሎ ማለት እዩ